داغماي سلامتنا تقبلوا كبرات سمعتنا كابز قصيلو بعوت أرقاي زدالو أفريقيا بسومون زيك قربيو تسناي مكتتال فيسبوكن مقوهار كوينات إثيوبيان أب 2004 مارك زاكربرغ مسمى مهارتون بوصوتون بمخان محبراوي مرغبي فيسبوك مهيزو أبتو وانتي تمهارا يونيفرسيتي هارفارد زنبرة مارك زاكربرغ اتي مرغبي بزاهان كمزون كله نتمهاروتا زمهار الله زنبرة يونيفرسيتي زراغبولون زميايتولون كتكونيو حاسبوا أب حتصير عامتات جن هبوب سلزغونه ناب كالوت يونيفرسيتات لحموم أيضاً فيسبوك أب 2006 كله كاب 13 عدمان العلي كتكملو كفوت كوينو كتسيلو عرك محزا أزمات سدرابيت مغرب دك عدي بحفشا دما أحزاب زراغبولون زميايتولون مدرغ كوينوم كتسيلو حبريتا زوابولو بوليتيكا يغن كال محبراو قدات زميايت ماكل كوينوم فيسبوك أب زحجوان ورحوي أساد 3 بليون سبات نطفات تتغمتي كمزلو يقلت ازي مدرخ محبراو مراغبيتات مليونات نقوتاو تغمي زوعلو كوانتغنو قوي حبريتان مهبن صلئين مزرائن نايزت كامولو سبات كوترون وحدا يكونن فيسبوك أب زحجوان أب تحتي ميتا زبالة انستغرام واتسابن كال محبراو مراغبن زتغلل كوبانيات ترنيفو نطفتاتو عمكياد يركب كوبانيا ميتا بفلاي أب فيسبوك كاب لعلة تغمتي كم تزدلق وتتصر كم زي جبر اتي محبراو مراغبي من شتصلئن قوقي حبريتان كم زغنة بالسفلالي وغنات ترعان كغرب تصنيحو كوينات إثيوبيا حدا بفيسبوك كاب زتقواهارو مغانمون بالسفلالي وغنات كغلة تصنيحو أقدم مس فيسبوك تسرح زنبرتمو دحيرا اتي كوبانيا وحسنت تقمتي كم زي حلو زكالعت فرانسيس هاوغن زتبالت نكونغرس حورات منقسات أمريكا بزهبتو مسكرنت فيسبوك أب إثيوبيا عليتاو قجت ككاد كابز الرساسونو مخانو حبيرانيرا أسات 4,000 فايلات فيسبوك زحزل دوكيمنت بمستير زوصت فرانسيس هاوغن فيسبوك تقمو كم زقدم نايت كوبانيا الغوريزم بحفشا صلئي زغزغزو سبات زيادة تغتاتلتي كم سحبو سلزردا نتو مقبل أقوليحو كم زوصام اتتكال أب إثيوبيان كالوت هاقراتن زلو تصقمات يردا أكوان تغنى نمفتحو زغونة سقومتي كم زي وسدن قليس ايا أبز غربا محلتات دما أبراهام معرق زتبال منسي أبو بسنكف فيسبوك زتوعوعد صلئن مكلع مننتن كم سقسل بمقلات كوبانيا ميتا نقدات صلئ كوينات تقراي بحفشا دما إثيوبيا 2 بليون دولار كحساك غفل أبيت فرد كينيا كسيسو أبراهام معرق أبو بروفيسور معرق أمار أبراها أب يونيفرسيتي كمهر دحرمو عال قزونا أتوى موتور سايكل بستغمو زي تفلتو عطوغات كم سغسل قليتو نسو أبو غرم مماتو أب فيسبوك نمنتو نادراشون زغلت حبريتا تلتفو كم زنبرة فيسبوك نتلتفو كدمسس زتقبرة ترغاقامت أوعيت سمع أزني كم زي رغبة بسنك دوما أبو غم سغسل قليتو كوبانيا ميتا بزعبات كسي تحتيتو بزهبو ملسي أملاز بإثيوبيا 10 ميتاوي تراي فيسبوك زتكم كوان تغنى صلئ زغزغزون مكتالن ناي صلئ ملغتات نمدمساسن نلاغتوم نمأقادن قوانقواتات أمحرينيا أورومو سومالن تقرنيان سبات قوصيرو كم زسرح زولو قليتسو انتغنى أبراهام معرق أبزابو مقلتسي بفيسبوك تغوصيرو مسرحو تغوصات صرتي أزيو محدات بمغانم أدمعنتهم أزيوسون كم زغنى كم وصيتو ناي صلئ ملغتات كاللبز قبر ترعانات قلطف قبر ملس كم زي اللي حبيروم أبراهام معرق سمابو يغن كالوت ناي صلئ قدات فيسبوك انت زي وصيون بأوانون تزدمسس أبوي بهوت مهلوة إلو يأمن فيسبوك وقعوي غريتك حتتن نقدات شللتنتو كحساك غفلن كم زقباد ما يتصوع أب تقرأي كوينات دحرمو لعو بحاد حدار كل تشحن عسران حدن تعواتي سلمات سلام نوبيل زغنة قدامي منستر إثيوبيا أبي أحمد أب قصات فيسبوك أبزس فورو صحف
ኢትዮጵያ ይተዓኑንያ ፋዕፋሓይ ትብልንያ ንኣፍሪቃ ኣብነት ክትከውንያ ብምባል ኩሉ ዜጋ ዝዓጠቐ ዓጢቑ ተላዒሉ ብምኽታት ንጸላኢ ይቕበሮ ክብል ጸዊዑ ኣብይ ኣሕመድ ንመራሕቲ ዕጡቓት ሓይልታት ትግራይ መንሽሮ ጸህያይ ናይ ቀትሪ ዛብእ ጁንታን ካልእን ዝብል ኣስማት ዘጠመቐ ኮይኑ ንኢትዮጵያ ሙማት ንኹሉ ሰብ ዝምልከት እዩ ስለዚ ኩሉ ዜጋ ዝኾነ ዓይነት ብረት ይኹን ክረኽቦ ዝኽእል ኣፅዋር ዓጢቑ ክወፍር ኣዚዙ በዚ ድማ እቲ መራሒ ሓደ ካብ ጎስጎስቲ ጽልኢ ኮይኑ ኣብ ፌስቡክ ካሳት 3.5 ሚልዮን ሰዓብቲ ዝነበርዎ ኣብይ ኣሕመድ ኣብ ዝዝርግሖም ጽሑፋት ብሚልዮናት ሰባት ክንበቡን ከለዉ ብ10,000 ድማ ይከፋፈልን ርእይቶ ይወሃቦን ማዕከናት ዜና ድማ ቀዳማይ ሚኒስተር ኣብ ገጻት ፌስቡኩ ከም ዝቕብል ገሊጹ ተባሂሉ ናብ ህዝቢ ይመቐራሕ ኣብይ ኣሕመድ ከም መብዛሕትኦም መራሕቲ ሃገራት መራኸቢ ብዙሃን ብፍላይ ድማ ፌስቡክን ትዊተርን ወግዓዊ መግለፂ ዝህበሎም መድረኻት እዮም እቲ ብሓደ ሕዳር ዘውፅኦ ጽሑፍ ግን ጸላእትና ንቕበሮም ዝብል ቃል ብምጥቃሙ ብሓያሎ ሰባት ተነቒፉ እዩ ቀጺሉ ኩባንያ ሜታ ፌስቡክ እቲ ብቐዳማይ ሚኒስተር ኣብይ ኣሕመድ ኣብ ገጻቱ ዝሰፈረ ጽሑፍ ከም ዝኣለዮ ሓቢሩ ንምእላይቲ ጽሑፍ ጽዒቡ ሓያሎ ደገፍቲ ኣብይ ኣሕመድ ፌስቡክ ኣንጻር መንግስቲ ኢትዮጵያ ደው ከም ዝበለን ምስ ዕጡቓት ሓይልታት ትግራይ ከም ዝወገነን ብምኽሳስ ንኹሉ ወገን ብማዕረኽ ከም ዘይርኢ ስምዕቶም ገሊፆም ነዚ መብርህ ንምሃብ ወሃቢት ቃል ኩባንያ ሜታ ኤሚሊ ኬን ብኣሶሽየትድ ፕረስ ተሓቲታ ብዝሃበቶ መልሲ ቀዳማይ ሚኒስተር ኣብይ ኣሕመድ ኣብ ፌስቡክ ዘስፈሮ ጽሑፍ ዓመፅ ዘላዓዕል እዩ ብምባል እዚ ኣንጻር ፖሊሲታት ፌስቡክ ብምዃኑ ክእለ ከም ዝተወሰነ ገሊጻ ንሳብ ተወሳኺ ኣብ ኢትዮጵያ ዝካየድ ዘሎ ኩናት ሓድሕድ እናኸፍአ ብዝኸደሉ ዘሎ እዋን ኩባንያ ሜታ ኣብ መድረኻቱ ኣብ ልዕሊ ዝኾነ ይኹን ሰብ በደል ከይወርድ ይሰርሕ ከም ዘሎ መንቢ ዘየገድስ ንጽልኢ ዝጉስጉስን ሰብኣውነት ዝገፍፍን ብመራሕቲ ይኹን ውልቀ ሰባት ኣብ ፌስቡክ ዝሰፍር ጽሑፋት ከም ዝድምሰስን ሓቢራ መግለጺ ፌስቡክ ከም ዝተገልጸ እኳ እንተኾነ ኩባንያ ሜታ ኣብ ከም ፌስቡክ ዝኣመሰሉ መድረኻቱ ኣብ ኩናት ሓድሕድ ኢትዮጵያ ንዓሌታዊ ግጭት ንምጽናትን ዘላዓዕሉ ጽሑፋት ስእልታትን ቪድዮታትን ተቖጻጺሩ ከም ዘይኣሊ በንጻሩ እቲ መድረኻት ቀንዲ መላዓዓለ ጽልኢ ኮይኑ ከም ዝቐጸለ ሓያሎ ተዓዘብትን ነቐፍትን ይገልጹ ዓለም ለኻዊ ተሓላቒ ሰብኣዊ መሰላት ኣምነስቲ ኣቐዲሙ ብዘውፅኦ መግለጺ ኣብ ኢትዮጵያ ብፍላይ ኣብ ትግራይ ኩናት ካብ ዝጅምር ንድሓር ጥራይ ኣብ መንጎ ተጠቐምቲ ፌስቡክ ዝነበረ ዓሌታዊ ጸርፍን ምልዕዓል ዓመፅን ብዕፅፍታት ክውስኽ ከም ዝተዓዘበ ገንዚቡ መግለጺ ኣምነስቲ ከም ዝሕብሮ ብፍላይ ኣብ መንጎ ተዛረብቲ ቋንቋታት ኣምሓርኛ ትግርኛን ኦሮሞን ዓሌታዊ ግጭት ከላዓዕሉ ዝኽእሉ ጽሑፋት ስእልታት ብቐጥታ ዝመሓላለፉ ብውልቀ ሰባት ይኹን ጉጅለታት መልእኽታት ብብዝሒ ከም ዝነበሩን ዘለውን ፌስቡክ ድማ ነዚ ንምክልኻል እኹል ጻዕርታት ይገብር ከም ዘየለ ኣፍሊጡ ነይሩ ቢልዮናት ተጠቐምቲ ዘለዎ ፌስቡክ ኣቐዲሙ ዝያዳ ቓልቦ ሂቡ ክመምዮን ክቆጻጸሮን ዝጸንሐ ነቲ ብቋንቋ እንግሊዝ ዝግበር መልእኽታት እዩ ነይሩ ኣብዚ ሕጂ እዋን ድማ 70 ቋንቋታት ዝመምዩ ኣሳት 40,000 ሰባት ቆጺሩ ይሰርሕ ከም ዘሎ እዚ ትካል ይገልጽ ንኢትዮጵያ ብዝምልከት ወሃቢት ቃል ሜታ ነሲኤንኤን ኣብ ዝሃበቶ መግለጺ ኣብ ዝሓለፈ 2 ዓመታት ንቋንቋታት ኣምሓርኛ ኦሮሞ ሶማልን ትግርኛን ዝቆጻጸሩ ዝያዳ ሰራሕተኛታት ብምቑጻር ይሰርሕ ከም ዘሎ እንተኾነ ብዙሕ ጥርዓናት ብምህላው ንኹሉ ክበጽሕዎ ከም ዘይከኣሉ ሓቢራ ፌስቡክ ንኹሉ መድረኻቱ ዝቃላሕ ክቆጻጸሮ ይክእልን እዩ ዘሎ ጸገማት ንምቅላል ምስ ዘይመንግስታውያን ውድባትን ትካላትን ብምትሕብባር ክሰርሕ ዝፍትን ንኣብነት ኣብ ኢትዮጵያ ምስ ፔሳቸክ ዝበሃል ሓቅነት ዘረጋግጽ ትካል ይሰርሕ ኣሎ እንተኾነ እቲ ትካል 5 ሰባት ጥራይ ዝሓቖፈ ብርእሲ ምዃኑ ንቋንቋ ኣምሓርኛ ጥራይ ዝመሚ ናይ ኮምፒውተር ፕሮግራም ስለ ዘለዎ ኣድማዕ ኣይኮነን ኣብ ፌስቡክ ዝቃላሕ መደባት ዝበዝሕ ብናይ ኮምፒውተር ፕሮግራም እዩ ዝእለ እቲ ፕሮግራም ዘይብለን ቋንቋታት ድማ ሰብ ጥርዓን ምስ ገበረዩ ናብ ኣቓልቦ መመይቲ ዝመጽእ ኣቓልቦ ክረክብ ጥርዓን ዘቐርበሉ ጽሑፋት ይኹን ስእልታት ከምኡውን ናይ ቀጥታ መደባት ናብ መመይቲ ድሕሪ ምምጽኡ እቶም መመይትን ተቖጻጸርትን ትሕሱ ርዮም ጐዳ ኮይኑ ምስ ዝረኽብዎ ካብ ፌስቡክ ያልይዎ ነቶም መልእኽቲ ዘመሓላልፉ ሰባት ድማ መዓልታት ወይ ድማ ወርሕ ምጥቃም ብምእጋድ ይቐጽዖም ካብ ፌስቡክ ዝእለን ዘየለን ዝመምዩ ሰባት ብዓይኒ ተጠቐምቲ ብጥርጣረ ክረኣዩ ስለ ዝኽእሉ እቲ ትካል መንነቶም ካብ ምቅላሕ ይቝጠብ እዩ
ብፍላይ ኣብ ከም ኢትዮጵያ ዝኣመሰላ ብደገፍቲ ወገነይ ወገንካ ዝተመቓቐለት ሃገር ኣብ ፌስቡክ መማይ ይኹንካ ምስራሕ ኣዝዩ ሓደገኛ እዩ። ኣብ ኢትዮጵያ መንጎ ብሄራት ምልዓል ዓመፅ ክህሉ ዝደፋፍኡ ውልቀ ሰባት ጥራይ ዘይኮኑ እንተላይ መራሕቲ ዘጠቓለለ ብምዃኑ ሓደገኛነቱ ዓብዪ እዩ። ከም ኣብነት ቀዳማይ ሚኒስትር ኣብዪ ኣሕመድ ንሕወሓት ኣመልኪቱ መንሽሮ ጻህያይ ናይ ቀትሪ ዝብኢ እናበለ ዝህቦ መግለፂታት ተኽተኽትን ሰብኣውነት ዝገፉን ከም ዝኾኑ ዝህቦ መደረታት እውን ዓሌታውያን ከም ዝነበረ ይግለጽ። ፍልይቲ መኻሪት ምጽናት ዓሌት ውድብ ሕቡራት ሃገራት ኤሊስ ደሪቱ ብዝሃበቶ መግለጺ ኣብዪ ኣሕመድ ዝጥቀመሎም ሓደገኛታት ቃላት ብደገፍቱ ኣብ ማሕበራዊ መራኸቢታት ከም ዝድገሙ፣ እዚ ድማ ናይ ብሔር ግጭት ኣብ ምልዕዓል ነዳዲ ዝተፍኡ ከም ዝነበሩ እያ ትገልጽ። ፈደራላዊ መንግስቲ ኢትዮጵያን ሕወሓትን ኣብ ደቡብ ኣፍሪቃ ከተማ ፕሪቶርያ ብዝኸተምዎ ስምምዕ ሰላም ኩሎም ወገናት ጸልየ ካብ ምዝራው ክቕጠቡ ዝእግድ ብምዃኑ ተግባራዊ ኮይኑ እንተቐጺሉ እወታዊ ውፅኢት ክረክብ ተስፋ ይግበር። ናይዚ ኣብነት ስዒቦም ድማ ተራ ህዝቢ ተጠቐምቲ ፌስቡክ እንተተኸቲሎሞ ውፅኢታዊ ክኸውን ተኽእሎ ኣሎ። ኣብ ኢትዮጵያ ዝተኻየደ ኩናት ሓድሕድ ካብ ዝጅምር ንዳሓር ክትሪዮን ክትሰምዖን ዘደንጹ ዘስካሕክሕ ስእልታትን ሓበሬታታትን ኣብ ፌስቡክ ክዝርግሑ ጸኒሖም ኣለዉ። ብፍላይ ወተሃደራት ፈደራል ዘሰኣልዎ ተንቀሳቓሲ ቪድዮ ክሳብ ለይቲ ሎሚ ሓድሽ ቪድዮታት ክመቓርሕ ምርኣይ ልሙድ ኮይኑ ይርከብ። ኣብ መንጎ ተዛራቢ ቋንቋ ትግርኛን ኣምሓርኛን ከምኡውን ተዛረብቲ ኦሮሞን ኣምሓርኛን ሩይ ጽልኢ ይንጸባረቕ ናይ ዓሌት ምጽናት ፈቐራታት እውን ብላዕለዎት ሓለፍቲ ከይተረፈዩ ዝወሃብ ነይሩ። እዚ ኣብ ፌስቡክ ተዘርጊሑ ናብ ካልኦት ጽልኢ ከሳውር ጸኒሑ። ኢትዮጵያ 117 ሚልዮን ህዝቢ ክህልዋ እንከሎ 10 ሚእታዊት ካብዚኦም ጥራዮም ፌስቡክ ዝጥቀሙ። ተጠቐምቲ ምስ ቁፅሪ ህዝቢ ተመጣጢኖም ውሕዳት እኳ እንተኾኑ ናይ ጽልኢ ጎስጓሳት ብብዝሒ ኣብ ወፃኢ ሃገራት ብዝቕመጡ ዝቃላሕ ብምዃኑ ግን ኣብ እዝኒ ሚልዮናት ክበጽሕ ግዜ ይወስደሉን እዩ። ብ13 ለካቲት 2020 ባይቶ ወከልቲ ህዝቢ ኢትዮጵያ ኣብ ማዕከናት ዜናን መራኸቢ ብዙሃንን ዝናፈስ ናይ ሓሶት ዜና ምብታን ናይ ጽልኢ ወረን ንምምካት ሕጊ ጽዲቑ ነይሩ። ብመሰረት ሕጊ ዝኾነ ኣብ ውሽጢ ሃገር ይኹን ኣብ ወፃኢ ሃገር ዝቕመጥ ኢትዮጵያዊ ኣብ ማሕበራዊ መራኸቢታት ከም ፌስቡክ፣ ትዊተር፣ ዩቲብን ካልእ ከምኡውን ኣብ ማዕከናት ዜና ከም ጋዜጣ፣ መጽሔት፣ ራድዮን ቴሌቭዥንን ንጽልኢ ዝዕድሙን ዘጓሃብሩን ወረታት ናይ ሓሶት ዜናታት ምስ ዝዝርግሕ ክሳብ ናይ 5 ዓመት ማእሰርትን 10,000 ብር መቕጻዕትን ክብየነሉ ዝብል ነይሩ። ካብ 2018 ንድሓር ኣብ ኢትዮጵያ ሓያሎ ናይ ብሔርን ሃይማኖትን ግጭታት ክረኣዩ ጸኒሖም። መብዛሕትኦም እቶም ግጭታት ድማ ማሕበራዊ መራኸቢታት ብዝተወዓውዑ ናይ ጽልኢ ወረታት ዝተለዓዓሉ ከም ዝኾኑ ይእመን። ኣብታ ሃገር ኣቐዲሙ ብማሕበራዊ መራኸቢታት ዝዝርጋሕ ወረታት ንምግታእን ጸረ መንግስቲ ሰልፍታት ደው ንምባልን ኢንተርኔት ተዓጺ እኳ እንተነበረ ቀዳማይ ሚኒስትር ኣብዪ ኣሕመድ ናብ ስልጣን ድሕሪ ምድያቡ ከፊትዎ። ማሕበራዊ መራኸቢታት ከም ፌስቡክ፣ ትዊተርን ዩቲብን ሓበሬታ ንምልውዋጥ ሓሳብካን ርእይቶኻን ንምግላጽ ጠቐምቲ እኳ እንተኾኑ ብግቡእ እንተዘይተጠቒምካሎም ግን ጉድኣቶም ዕዙዝ እዩ። እዞም መራኸቢታት ሓያሎ ንእወታዊ ጥቕምታት ከውዕልዎም ከለዉ ገለ ግን ብሰበብ ዓሌት ሃይማኖት፣ ፖለቲካ፣ ጾታዊ ምርጫ፣ ስንክልናን ካልእን ንኻልኦት ሰባት ወይ ኣሕዛብ ንምጥቃዕ ይጥቀሙሎም። ሰዓብቲ ምስ ዝረኽቡ ድማ ንካልኦት ክልክሙን ጽልኢ ከጓሃብሩን ይኽእሉ። ነፍሲ ወከፍ ማሕበራዊ መራኸቢታት ሕግን ስርዓትን ኣጠቓቕማና ኣለወን። እንተኾነ ንኩሉ ክቆጻጽሮ ስለ ዘይክእላ ሓያሎ ካብ ተገልገልተን ብስም ሓሳብካ ምግላጽ ናይ ጽልኢ ወረ ክነዝሑ ይረኣዩ። ሓያሎ እውን ትምዩን ኣስማትን ስእልን ተጠቒሞም ሰባት የጥቅዑ። ብመሰረት ዓንቀጽ 18-19 መሰረታዊ መሰላት ወዲ ሰብ ውድብ ሕቡራት ሃገራት ዝኾነ ሰብ ናጽነት ሓሳብን ኣተሓሳስባን ሓሳብካ ናይ ምግላጽ መሰል ኣለዎ። ኩሉ ሰብ ዝደልዮ ክሓስብ፣ ናብ ዝደልዮ ሓሳብ ክኣምን፣ ናብ ዝደልዮ ሃይማኖት ክኣምን፣ ሃይማኖት ክቕይር፣ ኩሉ ሰብ ብማዕረ ክሓስብን ሓሳቡ ክገልጽን ሓሳቡ ንኻልኦት ከካፍልን መሰል ኣለዎ። እንተኾነ ሓያሎ ሰባት ዘይርድኦም ሓሳብካ ብነጻ ምግላጽ ማለት ንካልኦት ኣብ ሓደጋ ዘእቱ ናይ ጽልእን ወረን ምዝርጋሕ ማለት ዘይምዃኑ እዩ። ሓያሎ ሃገራት ናይ ጽልኢ ወረን ምስቃቕ ካልኦትን ኣብ ማሕበራዊ መራኸቢታት ዝምልከት ሕግታት ኣለወን።
ቅድሚ ማሕበራዊ መራኸቢታት ሃገራት ውድባት ይኹኑ ካልኦት ብመገዲ ጋዜጣ ሬድዮን ቴሌቪዥንን ብመልክዕ ፕሮፓጋንዳ ናብ ህዝቢ ጉጉይ ሓበሬታ መሃብ ልሙድ ተርእዩ ነይሩ እዚ ብመንግስታትን እምነት ኣለዎም ብዝባሉ ወገናትን ይወሃብ ስለ ዝነበረ ብዝበዝሑ ክእመን ጸኒሑ ኣብዚ ሕጂ እዋን ኣብ ልዕሊ እቲ ዝጸንሐ ኣብ ማሕበራዊ መራኸቢታት ዝወሃብ ጉጉይ ሓበሬታን ሓሶትን ተሓዊስዎ ብዝተፈላለዩ ወገናት ዝተፈላለየ ሓበሬታ ይወሃብ ብምዃኑ ዝወሃብ ሓበሬታ ወይ ዝዝርጋሕ ዜና ከይመርመርካ ከየጻረኻ ክትኣምኖ ኣብ ዘጸግም ኩነታት ተበፂሑ ኣሎ ኣብ መራኸቢ ብዙሃን ናይ ሓሶት ዜና ወይ ጉጉይ ሓበሬታ ከምውን ስእልታት ምዝርጋሕ ንቡር ካብ ዝኸውን ነጀው ሓደ ዓበይቲ ማዕከናት ዜናውን ነቲ ሓበሬታ ብጌጋ ክጥቀማሉ ይረኣያየን ኣብ ኩናት ሓድሕድ ኢትዮጵያውን ምስቲ ናይ ሓቂ ፍጻሜ ተሓዋዊሱ ዝተፈላለዩ ጭብጢ ዘይብሉ ሓበሬታታት ክዝርጋሕ ጸኒሑ ኣብ ኩናት ሓድሕድ ኢትዮጵያ ሓደ ነገር ክምዝገብ ተኻይዱ ኣሎ ንሱ ድማ ኣብ ኩናት ይኹን ካልእ ዝተዋፈሩ ወታደራት ዝወዓልዎ በደላት ብናይ ገዛ ርእሶም ተንቀሳቐሲ ቴሌፎናት ይስእልዎ ምህላዎም ፍሉይ ይገብሮ እዚ ስእልታት ኣብ ማሕበራዊ መራኸቢታት ምስ ዝዝርጋሕ ከዓ ዝበኣሰ መቀሓሓርን መጻልእን ህዝብታት ኮይኑ ጸኒሑ ኣህጉር ኣፍሪቃ ምስ ሃገራት ዝግበር ዋዕላታት ዋዕላ ኣፍሪቃ ኣሜሪካ ኣብ 21 ክፍለ ዘበን ዋዕላ ሕቡራት መንግስታት ኣሜሪካ ኣፍሪቃ ሩስያ ኣፍሪቃ ቻይና ኣፍሪቃ ጃፓን ኣፍሪቃ ቱርኪ ኣፍሪቃ ፈረንሳ ኣፍሪቃ ኤሮጳ ኣፍሪቃ ወዘተ ዝብል ዋዕላታት ምክያድ ንቡር እናኾነ ይመጽእ ኣሎ ምዕቡላት ወይ ብቁጠባ ድልዱላት ዝበሃላ ሃገራት ንመራሕቲ 54 ሃገራት ኣፍሪቃ ናብ ሃገራቶም እናዓደሙ ዋዕላ የካይድሎም ልቢ መራሕቲ ክሰልቡ ይፍትኑ ምስ ኣፍሪቃ ጥቡቕ ዝምድና ክህልዎም ይደልዩ ተኻፈልቲ ጸጋታት ዕቑር ሃብቲ ተሃጉር ክኾኑውን ጽልዋ ክሕድሩን ይጽዕሩ መራሕቲ ሃገራት ናብ 54 ሃገራት ኣፍሪቃ እናዞሩ ዑደት ካብ ዝገብሩ ብሓባር ዓዲሞም ኣጀንዳኦም ከተግብሩ ይቐሎም ይኸውን እንተኾነ 54 ሃገራት ነንበይኑ ዕላማታትን ፕሮጀክታትን ክህልዎም እኳ ንቡር እንተኾነ ኣብ ሓደ ዘንቢል ተጠርኒፎም ዋዕላ ክካይዱ ምርኣይ ግን ልሙድ እናኾነ መጽእ ኣሎ ኣፍሪቃ 17 ሚታዊት ካብ ህዝቢ ዓለም ዝነበራ ኣህጉር እያ 9.6 ሚታዊት ናይ ነዳዲ ፍርያት ተምርት 9 ሚታዊት ፕላቲኒየም 9 ሚታዊት ኮባልት 50 ሚታዊት ወርቂ 2 ካብ 3 ማንጋኔዝ 35 ሚታዊት ዩራኒየም 75 ሚታዊት ኮልተንን ካልእ ማዕድናትን ተፍሪ ኣህጉር ኣፍሪቃ ብተወሳኺ 54 ልኡላውያን ሃገራት እትውንን ኣህጉር ብምዃና ኣብ ሓፈሻዊ ባይቶ ውድብ ሕቡራት ሃገራት 54 ድምፂ ምርጫ ትውንን እዚ ድማ ሓደ ካብ ዘጠምትዋ ቀንዲ ረቑሒታት እዩ ኣፍሪቃ ክትህቦ ንእትኽእል ዕድላት ንምጥቃም ሃገራት ዝተፈላለየ ጥቕምታትን ዘማዕድዋ ዘለዋ ገለ ካብኡ ወፍሪ ህንፃ ንግዲ ዲፕሎማሲ ወታደራዊ ሓይልን ማዓስከራትን ጂኦፖለቲክስ ዝርከቡ ኮይኑ ፖለቲካዊ ጽልዋ ምሕዳር ድማ ሓደ ካብ ቀንዲ ረቑሒታት እዩ ካብ 13 ክሳብ 15 ታሕሳስ ኣብ ከተማ ዋሽንግተን ዲሲ ሕቡራት መንግስታት ኣሜሪካ ዋዕላ ኣፍሪቃ ኣሜሪካ ተኻይዱ ነይሩ ኣብቲ ዋዕላ 49 መራሕቲ ሃገራት ተሳቲፎሞ ኣብቲ ዋዕላ መምሕዳር ጆ ባይደን ኣብ 3 ዓመት ዝትግበር ናይ $55 ቢልዮን ወፍሪ ከካይድ ቃል ኣትዩሎ እዚ ወፍሪ እዚ ኣብ ቁጠባዊ ምትሕጋዝን ምዕባለን ከምኡውን ኣብ ቀረብ ረድኤት ከም ዝውዕል ክፍለጥ እንከሎ እቲ ምምሕዳር ምስ ኣፍሪቃ ዘለዎ ዝምድና ንምዕባይ ክሰርሕ ምዃኑ ገሊጹ ሕቡራት መንግስታት ኣሜሪካ ነዚ ዋዕላ ተካይድ ዘላ ድሕሪ 8 ዓመት ክኸውን እንከሎ ኣቐዲሙ ኣብ ስልጣን ዝነበረ መምሕዳር ዶናልድ ትራምፕ ኣብ ልዕሊ ኣፍሪቃ ዝነበሩ ኣሉታዊ ረኣያን ምዝንጣልን ድሕሪ ምሕላፍ እዩ ንምምሕያሹ ጻዕሪ ዝግበር ዘሎ ሃገራት ኣህጉር ኣፍሪቃ ብቐዳምነት ምስ ቻይና ቀጺለን ድማ ኣብዚ ሕጂ እዋን ምስ ሩስያ ዘለዎን ዝምድና እናደልደለ ዝመጻሉ ዘሎ እዋን ምክያዱ ቀጥታዊ ግብረ መልስተን ሃገራት ዝተኻየደ ከም ዝኾነ ተዓዘብቲ ይገልጹ ኣቐዲመን ብሪጣንያን ፈረንሳን ድሕሪ መግዛእቲ ብዝመስረትኦ እታ ሓንቲ ብመገዲ ኮመንዌልዝ ማለት ሓበራዊ ጸጋ ተኻለይቲ ድማ ብፍራንስ ኣፍሪክ ማለት ኣፍሪቃን ፈረንሳን ብምድማር ዝግበር ናይ ብልጽግና ሲነርጂ ብዝብል ኣብቲ ሃገር ዝለዓለ ጽልዋ ነይርወን ሕቡራት መንግስታት ኣሜሪካ እውን ብዘጥረየቶ ሓይሊ ኣብ ኣፍሪቃ ጽልዋ ክትገብር በቂዓ ነይራ
እንተኾነ ዘን ሃገራት ንረብሓ ኣፍሪቃ ኣይሰርሓን ጥራይ ዘይኮነ ኣብቲ ኣህጉር ፖሊስታተን ከተግብራ ዝህቅና ኣብ ፖለቲካዊ ከይዲ ሃገራት ድማ ኢድ ዘእትዋ ብምዃነን ምስ መብዛሕትአን ሃገራት ከምቲ ዝድለ ክሳኔ ኣይጸንሐን። መበል 20 ክፍለ ዘበን ሓሊፉ መበል 21 ኣብ ዝጅመረሉ ቻይና ኣብ ዓለም ሓንቲ ካብተን ብቁጠባውን ወተሃደራውን ሓይሊ ዝሓየለ ሃገራት ክትከውን በቂዓ። ምስ ሃገራት ኣፍሪቃ ዝተፈላለዩ ስምምዓት ብምግባር ካብ ዓመተ 2005 ክሳብ 2018 ጥራይ ናይ እሳት $2 ትሪልዮን ወፍሪ ካይዳላ። በዚ ወፍሪ ንኣብነት ሓደ ካብ 5 ብታ ኣህጉር ዝካየድ ዘሎ ትሕተ ቅርፂ ተኾናቲራቶ ትርከብ። ቻይና ናብ ኣፍሪቃ ንኽትኣቱ ብመልክዕ ልቓሕን ምትሕጋዝን ዝብል ኣብ ኣፍሪቃ ናይ $299 ቢልዮን ሓገዝ ገይራ። ልዕሊ እዚ ኣብ ዝመጽእ ገለ ዓመታት ተወሳኺ ናይ $60 ቢልዮን ሓገዝ ከም እትገብር ድማ ኣፍሊጣ እያ። ቻይና ኣብ ፖለቲካዊ ጉዳያት ሃገራት ኣፍሪቃ ኢድ ዘይተእቱ ብምዃና ተቐባልነት ክትረክብ ሓጊዝዋ። ኣብ ጅቡቲ ናይ መጀመርታ ካብ ሃገራ ወፃኢ ወተሃደራዊ ማዕስከር ከፊታ። ሓያሎ ሃገራት ዕቑር ሃብተን ብባጤራየን ቻይና ክቕመጠለን ተሰማሚዐን። እዝን ካልእ ሓያሎ ኣብ መንጎ ቻይና ንሃገር ኣፍሪቃን ዝግበር ጸንሐ ዘሎን ምዕባለታት ንሓያሎ ሃገራት ዓለም ቅሳነት ክህበን ኣይከኣለን። ሓንቲ ካብ ዕብለላ ቻይና ዘይተዋሕጠላ ሃገር ሕቡራት መንግስታት ኣሜሪካ እያ። ንዝነውሐ እዋን ኣፍሪቃ ንኣሜሪካ ዋጋ ኣይነበራን። ከም ናይ ኩናት ዓውዲ ትጥቀመላ ኣብ 13 ሃገራት ኣሳት 10,000 ሰራዊት ኣዋፊራ ኩናት ኣንጻር ግብረ ሽበራ እናበለት ጥራይ ትጓዓዝ ዝነበረት ሃገር እያ። ኣሜሪካ ክሳብ 2009 ዝዓበየት ናይ ኣፍሪቃ ናይ ንግዲ መሻርክቲ ነይራ። እንተኾነ እዚ ቦታ ብቻይና ብምምንጣላ ሕጂ ዳግማይ ኣብቲ ኣህጉር ቁልሕ ክትብል ተገዲዳ ትርከብ። ወፃኢ ጉዳያት ኣሜሪካ ብዘውፅኦ መግለፂ ኣፍሪቃ ብሩህ መጻኢ ዘለዋ ኣህጉር እያ። ኣብ 2050 ህዝባ ናብ 2.2 ቢልዮን ክብል እዩ። ካብዚ እቲ 60 ሚታዊት ትሕቲ 25 ዓመት መንእሰይ ክኸውን ምዃኑ ነዛ ኣህጉር ካብ ሕጂ ክንከስባ ኣለና ዝብል ነይሩ። ኣብ ምሽማው ንኣፍሪቃ እስራኤል እውን ንክትመቓራሕ ኢዳ ትዝርግሕ ዘለያ። ኣብ 2016 ቀዳማይ ሚኒስትር እስራኤል ቤንያሚን ናታንያሁ ናብ ኣፍሪቃ በፂሑ። እዚ ድማ መራሒ እስራኤል ከምዚ ዓይነት ምብጻሕ ክገብር ኣብ ውሽጢ 50 ዓመታት ናይ መጀመርያ ነይሩ። እስራኤል ግን ካብ ኣፍሪቃ ሓደ ነገር ያደልያ። ንሱ ድማ ኣብ ባይቶ ውድብ ሕቡራት ሃገራት ዘሎ ድምፂ ድሕሪ ምብጻሕ ናታንያሁ እስራኤል ነቲ ድምፂ ንምኽሳብን ኣንጻር ፍልስጤም ንምጥቃሙን ኣብ ሓያሎ ናይ ፀሓያዊ ፀዓት ሕርሻዊ ቴክኖሎጂን ማይን ፕሮጀክታት ወፍሪ ከተካይድ ጀሚራ። ሕብረት ኤውሮጳ ብወገኑ ቀጻልነት ዘለዎ ዝበሎ ናይ $54 ቢልዮን ኣብ ኣፍሪቃ ወፍሪ ከካይድ ተመባፂሑ። ምስ መራሕቲ ሃገራት ኣህጉር ኣብ ዝገበሮ ዝርርብ ግን ኣብ 1.3 ቢልዮን ህዝቢ ኣፍሪቃ ናይ ንግዲ ፍቓድ ተኽእሎ ክወሃቡ ሓቲቱ። ህንዲ ብወገና ጎረቤት ቻይና ኣብ ልዕሊ ምዃና ቅልጡፍ ቁጠባውን ወተሃደራውን ዕብየት ከምኡውን ፖለቲካውን ቻይና ዘይተዋሕጠላ እያ ትመስል። ኣብ መንጎ ክልቲአን ሃገራት ናይ ዶብ ዘይምስምማዕ ክህሉ እንከሎ ናይ ጉርብትነት መን ትበልጽ ውድድር እውን ይንጸባረቕን እዩ። ኣብ 2018 ቀዳማይ ሚኒስትር ህንዲ ናሬንድራ ሞዲ ቅድሚ ቻይናዊ መዘኑ ዢ ጂንፒንግ ናብ ሓያሎ ሃገራት ኣፍሪቃ ዑደት ብምክያድ 18 ሓደስቲ ኤምባሲታት ክኽፈት ክሰማዕ እንከሎ ምስ ሓያሎ ድማ ናይ ወተሃደራዊ ምክልኻል ውዕል ኣካይዱ። ህንዲ ድማ ን50,000 ኣፍሪቃውያን ተምሃሮ ናይ ትምህርቲ ስኮላርሽፕ ዕድል ክትህብ እያ። ከምዚ ቀዲሙ ዝተጠቕሰ ቻይና ይኹን ካልኦት ሃገራት ምስ ሃገራት ኣፍሪቃ ብምትሕጋዝ ይኹን ወፍሪ ብምክያድ ኣብ ውድብ ሕቡራት ሃገራት ዘለዎን ድምፂ ክኸስባ ሓያል ፃዕሪየን ዘካይዳ። ቻይናን ሩስያን ብፍላይ ነዚ ድምፂ ካብ ሃገራት ምዕራብ ብፍላይ ድማ ካብ ሕቡራት መንግስታት ኣሜሪካ ንምምንዛዕ ንፖለቲካዊ ጽልዋ ዓለም ከም እትጥቀመሉ እዩ ዝግለጽ። ናይዚ ኣብነት ቅድሚ 1971 ክልተ መንግስታት ቻይና ማለት ኣብ ደሴት ታይዋን ኮይኑ ንምሉእ ቻይና ናይ ምሕዳር መሰል ከም ዘለዎ ዝገልጽ መንግስቲ ሪፐብሊክ ቻይና ከምኡውን ንቐንዲ መሬት ቻይና ብሰፊሑ ዝቆጻጸር መንግስቲ ህዝባዊ ሪፐብሊክ ቻይና ኣብ ውድብ ሕቡራት ሃገራት ናይ ይግባአኒ ቀዋሚ ወንበርን ወግዓዊ ወኪል ህዝቢ ኮይነን ኣፍልጦ ክወሃበን ይፅዕራ ነይረን። ውድብ ሕቡራት ሃገራት ኣማራፂ ስለ ዘይነበሮን ኣብቲ ውድብ ሓደ ወግዓዊ መንግስቲ ጥራይ ኣባል ዝኸውን ስለ ዝወሰነን ኣብቲ ዝተጠቕሰ ዓመት ማለት ኣብ 1971 ኣብ ኒውዮርክ ናብ መን ከም መንግስቲ ኣፍልጦ ይወሃቦ ምርጫ ባይቶ ውድብ ሕቡራት ሃገራት ኣካይዱ።
ኣብቲ እዋንቲ ሕቡራት መንግስታት ኣሜሪካ ኣብ ታይዋን ንዝነበረ መንግስቲ ሪፐብሊክ ቻይና ብምድጋፍ ጽልዋት ተጠቒማ ከም ማእከላይ ኣፍሪቃ፣ ጫድ፣ ጋቦን፣ ላይቤርያ፣ ኒጀር፣ ደቡብ ኣፍሪቃ ካልኦት ሓያሎ ሃገራት ኣፍሪቃን ኣንጻር ዝሕጂ ዘሎ መንግስቲ ቻይና ከም ዘድምጻ ገይራ። እንተኾነ ኣብቲ ዝተኻየደ ምርጫ 76 ሃገራት ንህዝባዊት ሪፐብሊክ ቻይና ከድምጻን ከለዋ 35 ሃገራት በንጻሩ 17 ሃገራት ድማ ድምፂ ካብ ምሃብ ተቖጢበን ነይረን። ካብተን 35 ኣንጻር ቻይና ዘድመጻ ሃገራት ድማ ዝበዝሓ ሃገራት ኣፍሪቃ ነይረን። ቻይና ካብዚ ምርጫ እዚ ዝተገንዘበቶ ነገር እንተ ነይሩ መን ሃገር ነመን ኣድሚጻ ዝብል ነይሩ። ኣብ ዝቐጸለ ዓመታት ድማ ቻይና ንሃገራት ኣፍሪቃ ሓገዛት እናሃበት ጽልዋ ብምሕዳር ዝበዝሓ ድምፀን ናብኣ ከም ዝዛዝዋ ጌራተን እያ። ከም ውፅኢቱ ኣብ 2007 ንኣተሓዛ ሰብኣዊ መሰል ሰሜን ኮርያ ንምኹናን ኣብ ባይቶ ውድብ ሕቡራት ሃገራት ተመሳሳሊ ምርጫ ተወሲኑ። ነዚ ግን ቻይና ኣይደገፈቶን። ስለዚ ንምፍራሱ ድምፂ ሃገራት ኣፍሪቃ ሓቲታ ከም ውፅኢቱ ድማ 43 ሃገራት ገለ ንቻይና ደጊፈን ዝበዝሓ ድማ ድምፂ ካብ ምሃብ ብምቑጣብ ደገፈን ገሊፀን ኣላ። በንጻሩ ኤርትራ፣ ጋና፣ ኬንያ፣ ኢኳቶርያል ጊኒ፣ ላይቤርያ ዝርከበን 11 ሃገራት ኣፍሪቃ ጥራይ ነቲ ብ101 ድምፂ ዝተዓወተ ንሰሜን ኮርያ ዝኾንን ንድፊ ደጊፈን። ብድሕሪኡ ዝተገብረ ዝተፈላለየ ምርጫታት እውን ዝበዝሓ ሃገራት ኣፍሪቃ ናይ ቻይና ጥቕሚ ክድግፋ ብምርኣይ ልሙድ እናኾነ መጺኡ። ካብዚ ክንግንዘቦ ንኽእል ነገር እንተሃልዩ ቻይና ኣብ ውሽጢ 36 ክሳብ 49 ዓመታት ንፖለቲካዊ ኩነታት ኣፍሪቃ ናብ ጥቕማ ከም ዝውዕል ከም ዝገበረቶ ኮይኑ እተን ሃገራት ኣብ ልዕሊ ሕቡራት መንግስታት ኣሜሪካን ሃገራት ምዕራብን ዝነበረን ተኣማንነተን ናብ ቻይና ከም ዛዘወ የርእየና። እዚ ዘይተዋሕጠለን ዝተረፈ ሓያላት ሃገራት ዓለም ምስ ቻይና ብምውድዳር ኣብ ኣፍሪቃ ቦታ ክህልወንን ክዕብልላን ሓያል ጻዕሪ ክሓተን እዩ። ኣብ ውድድር ዘን ሃገራት ኣፍሪቃ ከሲባ ክትወፅእ እንተኾይና ጥንቃቐ ክሓታ እዩ። ኣብዚ ሕጂ እዋን ሩስያ ኣብ ልዕሊ ዩክሬን ዘካየደቶ ወራር ኣብ ቦትኡ ዘሎ ኮይኑ ኣብ ኣፍሪቃ ጽልዋ ትዕቢ ዘላ ሩስያ ድሮ ናይ ሓያሎ ሃገራት ድምፂ ክትረክብ ወይ ድምፀን ከም ዝዕቅባ ጌራተን ትርከብ። ኣብ መንጎዚ ኣብ 19 ክፍለ ዘበን ብሓይሊ ኣብ ትሕቲ ኤውሮጳውያን ገዛእቲ ኣትያ ሻማ ዝተባህለት ኣፍሪቃ ኣብ 2021 ክፍለ ዘበን ብዕዳ ተዋጢራ ዳግማይ ብካልኦት ሃገራት እትመሓደር ከይትኸውን የስግእ። ምክንያቱ ኣብዚ ሕጂ እዋን ሃገራት ብፍላይ ድማ ቻይና ልቓሕ ሂበን ናብ ምምላሱ ዘዋጥራኻን ዕዳ እንተዘይመሊስካ ድማ ጅሆ ዝሕዛኻ ብምዃነን ካብ ዝኾነ ግዜ ንላዕሊ ኣፍሪቃ ኣብዚ ሕጂ እዋን ሓያል ጥቕሙ ዘቐድም ብሜላ ዝኸይድ መሪሕነት የድልያ ኣሎ። እዚ ድምፂ ራድዮ ኤረና እዩ። ክቡራት ሰማዕትና ብዓወት ኣረጋይ ዝዳሎ ናይ ሎሚ ትሕሶ ኣፍሪቃ ኣብዚ ሰሙን እዚ ተዛዚሙ ኣሎ። ዝመጽእ ሰሙን ብኻልእ ትሕሶ ይራኽበና። ሰላም ቅነ